ኣብ ስዊዘርላንድ መራሒ ናይ ሓደ SVP ዝበሃል የመናዊ ክንፊ ፖለቲካ ዝኽተል ጸረ ስደተኛታት መርገጽ ዘለዎ ሰልፊ ዝነበረ ፓትሪክ ወልደር ኣብ ልዕሊ ኤርትራውያን ዓሌትነት ኣርኢኻ ተባሂሉ ክስ ቀሪቡሉ ናብ ቤት ፍርዲ ቀሪቡ ከም ዘሎን ቤት ፍርዲ ከዓ ውሽጢ ሰሙን ውሳነ ክህበሉ ምዃኑን ተገሊጹ። እዚ ስዊዘርላንዳዊ ፖለቲከኛ ምስ ኤርትራውያን ብዝተሓዝ ተኸሲሱሉ ዘሎ ጉዳይ 2019 ዝምለስ ኮይኑ ኣብታ ዓመት እቲኣ ሓደ ኣብ ኣውራጃ ዙሪኽ ስዊዘርላንድ ዝቕመጥ ኤርትራዊ ኣብ ጀርመን ንሓንቲ ኣደን ወዲ 8 ዓመት ወዳን ኣብ ቅድሚ ተኸይድ ዝነበረ ትሬን ደፊኡ እቲ ቆልዓ ህይወቱ ምስኣነ እዚ ስዊዘርላንዳዊ ፖለቲከኛ ዝመርሖ ዝነበረ ሰልፊ SVP ንኤርትራውያን ክወሃሃዱ ዘይክእሉ ጎነፃውያን ገበነኛታት ክብል ገሊፅዎም ዝነበረ ኣብቲ እዋን እዚ ስዊዘርላንዳዊ ፖለቲከኛ ዝመርሖ ሰልፊ ነታ ኣብ ጀርመን ዘጋጠመት ፍጻመ ኣመልኪቱ ኣውፂዎ ዝነበረ ጋዜጣዊ መግለጺ ንኤርትራውያን ክወሃሃዱ ዘይክእሉ ጎነፃውያን ገበነኛታት ኢሉ ድሕሪ ምግላጽ ኣብ ስዊዘርላንድ ቦታ የብሎምን ስድራ ቤታት ብፍላይ ድማ ደቂ ኣንስትዮን ቆልዑን ሓደጋዮም ክብል ጽሒፉ ነይሩ። ነዚ ዓሌታዊ ኣድልዎ ዘለዎ ጽሑፍ በዝምልከት ድማ ኣብ ልዕሊ መራሒ ናይ ሰልፊ ዝነበረ ፓትሪክ ወልደር ክሲ ዝቐረበ ኮይኑ ሓንቲ ካብተን ነቲ ክሲ ዘቕረባ ጓል 24 ዓመት ኣብ ዙሪኽ እትቕመጥ ኤርትራዊት እያ። ንሳ ቤት ፍርዲ ኣብ ዘስምዖ ቃል ነዚ ጽሑፍ ምስ ረኣኽዎ ኣብ ስዊዘርላንድ ዘይቀበልቲ ኮይኑ ተሰሚዕኒ ድሕርዛ ጽሕፍቲ ከዓ ካበይ መጺኺ ኢሉ ንዝሓተኒ ካብ ኤርትራ መጺአ ዝብሎ እቲ ነገራት እዩ ዝጅምር እዚ ከዓ ሕጂ ኣካል ህይወተይ ኮይኑ ኣሎ በመባል እታ ዓሌት ቶከር ዘለዋ ጽሑፍቲ ከሳብ ክንደይ ኣሉታዊ ጽልዋ ከም ዘሕደረትያ ንቤት ፍርዲ ቃላ ዘስምዐት። እዚ ተኸሲሱ ዘሎ ፖለቲከኛ ግን እቲ ጽሑፍ ንኤርትራውያን ብዓሌት መልክዕ ርዮ ዘይኮነ ንፖሊስታት መንግስቲ ስዊዘርላንድ ዝቃወም ነይሩ በመባል ኣብቲ እዋን ፕሬዝደንት ስለ ዝነበረ ፖለቲካዊ ሓላፍነት ከም ዝወሰደ ኣብዚ ሕጂ እዋን ግን ብውልቁ ይኸስዎ በምህላዎም ጌጋዬ በመባል ነቲ ቀሪቡሉ ዘሎ ክስታት ይነጽግ ይዘሎ በጀካ ዝውን ኣብታ እታ ጽሕፍቲ ዝተዘርግሐትላ እዋን ካብታ ሃገር ወጻኢ ከም ዝነበረን ምዝነበረ ተሃዋኽ ከጽቡቅ ገይሩ ክርያ ከም ዘይከኣለውን ምኽኒት ከቕርብ ተሰሚዕ ዘሎ ይኹን እምበር ናይቶም ኤርትራውያን ከሰስተ ጠበቃታት እዚ ምኽንያት ዕባራ ምኽንያት በመባል ብሰንኪ ተሃዋኽ ወይ ድማ ጻዕቕ ስራሕ ዘጋጠመ ጌጋ ዘይኮነ ሽግር ኣየምጻልናኒ በመባል በፍላጥ ዝተዘርግሐ በመባልዮም ስጉምቲ ክውሰድ ዝሓቱ ዘለዉ እዚ ሰልፊ ኣንጻር ስደተኛታት ተሪር መርገጽ ዘለዎ ኮይኑ ንሕጂውን ንኤርትራውያን ዕላማ ዝገበረ ኣብ ልዕሊ ባንዴራ ስዊዘርላንድ ደም ዝተኸዓወ ዘርኢ ቪድዮ ኣብ ዩቲዩብ ኣብ ዘርግሐሉ እዋን ዩቲዩብ ናይ ጽልኢ ቪድዮ በመባል ነቲ ቪድዮ ኣሊወ ነይሩ። ብዛዕባ ዛ ቪድዮ እውን ክስ ቀሪቡ እኳ እንተነበረ ድሕሪ ግን እቲ መስርሕ ከም ዘይቀጸለ ይፍላጥ። ኣብ ኢትዮጵያ መንጎ መንግስቲ ፌደራልን ሕወሓትን ወጥሪ ተፈጢሩ ከምኡ ድማ መንግስቲ ፌደራል ወጻእተኛታት ናብ ትግራይ ከይበጽሑ ከልኪሎ ኣብ ዘለወሉ እዋን ኣብ ኢንዱስትሪያዊ ፓርክ መቐለ ዝርከቡ ኣውፈርቲ ማሽነሪታቶም ናብ ካልእ ሃገር ከጉዕዙ ይሓቱ ምህላዎም ንኮርፖሬሽን ልምዓት ናይ ኢንዱስትሪ ፓርክታት ኢትዮጵያ ብምጥቃስ ዘሪፖርተር እትበሃል ናይ ኢትዮጵያ ማዕከን ሓቢራ ብሰንኪቲ ካብ ሕዳር 2020 ክሳብ 2022 ኣብ ሰሜን ኢትዮጵያ ብፍላይ ድማ ኣብ ክልል ትግራይ ዝተኻየደ ኩናት ብከቢድ ተሃሲዙ ጸንሐ ኢንዱስትሪያዊ ፓርክ መቐለ ዳግም ንምብርባሮ ክስራሓሉ ይጸኒሑ። ይኹን እምበር ብሰንኪቲ ኩናት ካብ ኢትዮጵያ ወጽኦም ዝርከቡ ኣውፈርቲ ናብቲ ሃገር ክምለሱ ከም ዘይደልዩን ኣብ መቐለ ዝርከብ ፋብሪካታቶም ድማ ናብ ካልእ ሃገር ከጉዕዙ ይሓቱ ከም ዘለውን ምክትል ኣካየደ ስራሕ ናይቲ ኮርፖሬሽን ሓቢሩሎ። እቶም ኣውፈርቲ ፋብሪካታቶም ካብ መቐለ ከውፅኡ እንተደልዮም ናብ ካልእ ክልላት ኢትዮጵያ ከጉዕዙ ከም ዝኽእሉ ሓበሬታ ከም ዝተወሃቦምን እቲ ምክትል ኣካየደ ስራሕ ጠቒሱሎ። ይኹን እምበር ነቶም ኣውፈርቲ ዝገጥሞም ዘለው ጸገማት ተጸኒዑ ንዘቕርብዎ ዘለው ጠለባት ብዝምልስ መንገዲ ኣብ ኢንዱስትሪያዊ ፓርክ መቐለ ዝቕጽልሉ ተኽእሎታት ክፍተሽ ከም ዘለዎ ዝመጎተት ቀዋሚት ኣባል ናይቲ ኮርፖሬሽን ወይዘሮ ሶሶና ጌታሁን ናብ ካልእ ክልላት ኢትዮጵያ ክጉዕዙ ከም ዝኽእሉ ምሕባሮም መፍትሒ ከም ዘይኮነ ኣረዲያ። بمسرت إذا معكن زرقي حتى زلات صبصب أبزت شعات أوارح لعل 37,000 سرحتنياتات اندسترياو بارك مقالة كاب سرح كم زواتو حبيرها زد ما أخول دموزن توساخ ربحاتاتن مزي مهلاون قال إذا تأساسر مخانن تاقاليزو كم زفلت أبزوان أمونغو منغست فدرال إيتيبيان أمر حينات تقراي لعل قدا زلو حواحاتن وطري تفتير زلو خوينو حواحات كم بوليتيكاو سلفي ببورد من رجاء إيتيبيا كم بوليتيكاو سلفي تسريزي زلا بزحات كا نزحج زلو معبالتات مستناي قدم 2020 كوينات زنبره معبالتات بمثال حدش كوينات كي ولع سقات كم زليم زقلصو
نحوحات كومدما بأبالات حوحات زخونو لعلوات جنرالات زمرح حيلتات تقراي زقاومو قلا أبالات نايتك قدم بقيتاچو ردا زمرح زنبره غزياو محدار كومدما أبالات حيلتات تقراي زنبرو برتا العلوم أنصار حوحاتن حيلتات تقراي نخواقو أب كلل عفار عريدوم مهلاومن بمنغست فدرال إثيوبيا كومدما سراويت منغست فدرال إثيوبيا دقف يقبرلومن تعليم يقسم مهلاومن أفريكان انتليجنس تبال قد محجز زي تزرقحت صبصبات تزرقح معكن زينا حبيرا اتا معكن زرقحاتو ابزلا زينا اتن حوحات بحيل برت كواقع بمبال اب كلل عفار عريد زلو منقسقاس بتي ابال سلفنا صنت تግራይ زنبره شويت بيتو زبحال يمرح يو كتبلن كلا سراويت تግራይ كاكاب حيلتات تግራይን حوحاتن تفليو كصمبرو صاوعيت يقرب مهلاو وانقليصا እዚ منقسقاس بغلل علوت مريحنت ناي تگيتاچو ردا زمرحو زنبره ناي قدم غزياو محدار دغاف يغبرلو كم زلون كابتم نزي منقسقاس كدغفو سرحو زلو دما ناي قدم ناي غزياو محدار كلل تግራይ ناي ركبات دايركتور رأي حلفهم كومدما امحداري زوبا دوباو مبرق زنبره صغاي غبره تخله كم زركبوم يا غليصا تركب እዚ ከምዚ ኢልን ከሎ ድማ ናይ ቀደም ፕሬዝዳንት ግዚያዊ ምሕዳር ክልል ትግራይ ዝነበረ ኣብ ዝዋን እዚ ኣማኻሪ ቀዳማይ ሚኒስትር ኢትዮጵያ አብይ አሕመድ ኣብ ጉዳያት ምብራቅ አፍሪካ ዘሎ ጌታቸው ረዳ ምስ መንግስታዊ ማዕከን ዜና ፋና ኣብ ዝገበሮ ቃለ መሕተት ብጀካቲ ገለ መራሕቲ ሓይልታት ትግራይ ኣብ ዘይሕጋዊ ምስጋር ደቂ ሰባት ብፍላይ ድማ ምስጋር ኤርትራውያን ከምኡ ድማ ዘይሕጋዊ ዕደና ወርቂ ይሳተፉ ኣለው ዝበሎ ኣብ እዋን ኩናት ትግራይ መኸተ ንዝብል ወፍሪ ንምሕጋዝ ብማሕበረሰብ ዲያስፖራ ተወለድቲ ክልል ትግራይ ዝተዋፀ ገንዘብ بوزح كم استطافف أجليزو بودبن زي ودبن من قدي بوليتيكاو علامات تكوينات نمدقاف أما 8 مليون دولارات زقمت كم زت أكبر زقلت أجيتها وردا صار درون مجزاء نفرتن ممتعن كالئن بزبل زتفل عليه دلل تتخفيلو تتأفافيلو كابز حليفون بتزت أكبر جنزب انتربرايزات نقدي كساب مخفات كم استبز حون تزاريبو نزغا أبومبر اتودب دبرز إن قبر مكال يفلت أيو إلى لا واحد بزعباز زقرب كسي كساب حج زهابو وقعو مبره يلن بجكا زوان ጌታቸው ረዳ ኣብ ቃለ መሕተቱ ካብ ዘልዓሎ ካልኦት ከበድቲ ክስተታት ኣብ ግንባር ውግእ ልዕሊ ዓቕሞም ኮይንዎም ንዘን ሰሓቡ ዝነበሩ ተጋደልቲ ስጉምቲ ቅትለት ተወሲድዎም ይክብል ከሲሱሎ እዚ ክኸውን ግቡእ ኣይኮነን ብምባል እውን ነቒፉ ብዛዕባ እዚ ቀሪቡ ዘሎ ክስ እውን ብኣዘዝቲ ሓይልታት ትግራይ ኮነ ሕወሓት ግብረ መልሲ ኣይተዋህበን ኣሎ ይኹን እምበር ቅድሚ ሕጂ ኣብ ኣጋም ምዛም ናይቲ ኩናት ወፂኡ ኣብ ዝነበረ ናይ ድምፂ ቅዳሕ ኣብ እዋን ምዛም እቲ ኩናት ኣብ ግንባር ክልል ኣምሓራ ዝነበረ ሓደ ኣዛዚ ሰራዊት ኣብ ልዕሊ ካብ ግንባር ዝመለሱ ወተሃደራት ስጉምቲ ውሰዱ ዝብል መምርሒ ክህብ ብሰፊሕ ማሕበራዊ ገጻት ኢንተርኔት ተዘርጊሑ ነይሩ ንሱን እንተኾነ ግብረ መልሲ ኣይተዋህበሉን ብዘይሻራዊ ኣካል እውን ኣይተረጋገፀን ይኹን እምበር ሕጂ ንመጀመርታ ግዜ እዚ ኣብ ግዜ ኩናት ሓደ ካብ ላዕለዎት መራሕቲ ሕወሓት ዝነበረ ድሕሪ ኩናት ድማ ፕሬዝዳንት ግዚያዊ ምሕዳር ክልል ትግራይ ዝነበረ ጌታቸው ረዳ ኣብ ግንባር ውግእ ልዕሊ ዓቕሞም ኮይንዎም ንዘንሰሓቡ ዝነበሩ ተጋደልቲ ስጉምቲ ቅትለት ይውሰደሎም ነይሩ ክብል ተዛሪቡ እዩ ዘሎ نحجز تدالو الزيناتات ازينيرو بكالك سب نرغب سلام نعخم